ሰላም كلكم ተኸታተልቲ ራዊ ቻነል ከመይ ቀኒኹም ኣነ እግዚአብሔር ይመስገን በጣም ጽቡቅ ቀኒ አውደ ዓመት ከመይ ሓሊፉ ቅንያት አውደ ዓመት ከመይ ኣሎ በወገንኩም ወገኔ እግዚአብሔር ይመስገን በጣም ጽቡቅ ኣሎ ያኔ ሎማንቲ ትሕዝቶ ሒዝያ መጽእ ዘለኹ ድማ ከመይ ጌርና እዚያ ጽቡቅ ሕምባሻ ነዳሉ ከመይ ጌርና ክንዘዳለኽዋ ከርእየኩም ናብ ኣኽብለኩም ቅድሚ ግን ሰብስክራይብ ጌርና ንምጻእ ሰብስክራይብ ላይክ ሼር እንዳገበርኩም ድማ ተባብዑኒ ቤተሰብና ይዛ ቻነል ውን ክትኮኑ ክብር እንዳዓደምኩ ናፍታ ሰራርሓ ክብለኩም መጀመርታ ለቢቶ ቤኪንግ ፓውደር ጨው ሽኮር ዘይቲ ሚልክ እንቋቁሖ ከምኡን ኦል ፐርፐስ ፍሎር ቫኒላ ኤክስትራክት ጌርና ብሓደ ክንሓዋውሶ ኢና ጽቡቅ ጌርና መስዋድናዮ መስሓዋውስናዮ ድማ ከለውሲና ማለት እቲ ተጽዋዕ ጽንሖ ኢንግሪዲየንትስ ኣብቲ ስክሪን ጌርልኩም ኣለኹ ተዓቕን ማለት እዩ ኣማ ጌርና ከለውሳይና ጽቡቅ ጌርና መስለውስናዮ ድማ ክሳብ ተኽዓሉና ክንጽበይና ያ ዘሕምባሻ እዚያ ፍሌትያ ጣዕማ ከም ናይ ኬክ እዩ እቲ ዲዛይን ግን ካብ ሕምባሻ ትፍለያ ካብ ኬክ ውን ትፍለያ እዚያ ጽቡቕቲ ያኔ ፈትዋይ ሳትኩም ካሰሪሕኩም ፈቲምኩም ንገሩኒ ያ ሕጂ ብኸዓት ለያላ ትብሕቀይ መቲረ ናብ ንእሽተይ ሳይዝ ኣኽብባ ቢለ ተመሳሳሊ ሳይዝ ማለት እዩ ኣኽብባ ቢለ ከዳልወ ድሓር ነቲ ዘኽበብክዎ ፍላት ክገብሮ ከም ናይ ሕምባሻ ቅርጽ ክትሕዞ ድሓር ንኹለነተን ከበብቲ ዳልየን ዘለኹም ኣጌራ ምስ ወዳእኩ ክደራርቦ ሓንቲ ግን ከትርፌ ነታ ናይ ማእከል ዲዛይን ነታን ክትኮነኒ ሓንቲ ከትርፌ ካልእ ኩሉ ደራሪበ ናብ ዲዛይን ይቃቴ ማለት እዩ ክደራርቦ ከለኹ ኣነ ቬጋን ባተር ተጠቂመ ኣለኹ ዘይቱን ክንጥቀም ንኽእል ኢና ያ ስለዚ ከምዛ ጌርና እንዳደራረብና ድሓር ኣብ ናይ ንሕምባሻ ክንስልሞ ከለና ነትሕዞ ቅርጺ ከምኡ ጌርና ክንመትሮ ኢና ማለት እዩ ድሓር መቲርና ምስ ወዳእና ናቲ ዲዛይን ኢና ክንኣቱ ነታ ሓንቲ መቃል ኣብ ማእኸላ ንእሽተይ መቲርና እታ ጫፍ ዘላ ንውሽጢ ጥዊ ነብላ ማለት እዩ እዚኣ እታ ዲዛይን ንኹለን ከም ኣጌርና ምስ ወዳእና ናይ ማእኸል ዲዛይን ድማ ፍሊቶ ትኮነልና ከምዛ ትሪዋ ዘለኹም ከባብ ከም ኣጌራ ኣዳልያ ኣለኹ ያ እቲ ዲዛይን ነዚ ምስል ድሓር ሚልክ ክገብረሉ ሚልክ ጌረን 10 ደቂቕ ከጽንሖ ሕምባሻ መታን ክንፈሓለይ ሚልክ ኻ ነቲ ሕምባሻ ጎልደን ክራስት ሕብሪ ጎልደን ክኸውን ክራስት ክህልዎ ኸዓ ብጣዕሚ ዝሕግዘና ኤጉን ክንጥቀም ንኽእል ኢና ዝደለናዮ ወይ ሚልክ ወይ ጌርና እንዛ ጌርና ብ375 ዲግሪ ናብ ኦቨን ማለት እዩ ናይሎም ማንት ትሕዝተይ ፈቲኹም ክትኮኑ ተስፋ እንዳገበርኩ ኣዝመጽ ብኻልእ ትሕዝቶ ክሳብ ዝመጽእ ሰሰናዩ have a good one እንዳበልኩ thank you for watching like ምግባር subscribe ምግባር share ምግባር ድማ ይትረስዑ ሰሰናዩ have a good one